You're driving on a motorway. A motorway ንዝብር ኣለና and have to slow down suddenly due to a hazard ahead. ብቅድሚያና ዝኾነ ሓደጋ ስለ ዝረኣና ቀስ ክንብል ተገዲድና. How can you warn a driver behind of the hazard? How can you warn drivers behind of the hazard ብለና ኣሎ. በቲ ድሕሪና ዘለዋ መካይን ከመይ ጌርና ብዛዕባ እቲ ሓደጋ ክነግረና ኣለና. Switch on your hazard warning lights. hazard warning light እንድሕር ወሊዕናዮ እዚኣ ስሉስ ኩርናዕ ብቀይሕ ናሃለት ኣብዚ ማለት እዩ. ነዚኣ ፀቂጥና ብምሉእ ብዙርያ ናይታ መኪና እቲ ፍራቻ ወይ እቲ ኢንዲኬተር ብሓንሳብ ውላዕ ጥፍእ ማለት እዩ. ከምኡ ድሕር ጌርና ሓደጋ ወይ ቀስ ዝብላ ከም ዘለዋ ተን መካይን ክፈልጡ እዮም ብድሕሪና ዘለዉ ኣውቲስታታት. So switch on your hazard warning light ክኸውን መልሳ ማለት እዩ. When are amber reflective studies found on a motorway? ኣብ ሞተርዌይ እዚ ሪፍሌክቲቭ ስታዲስ ዝበሃል ከምዚ ንሪኦ ዘለና ሕብርታት ማለት እዩ. ኣብ ጫፍ ናይ ሞተርዌይ በቲ ፀግዒ ኩሉ ግዜ ቀይሕ ኢና ንረክብ. ቀይሕ እንድሕር ርኢና እቲ ጫፍ ናይቲ ሞተርዌይ ፀግዒ ኣለና ማለት እዩ. ቀጠልያ እንድሕር ርኢና ኣብ መእተውን መውፅእን ናይቲ ሞተርዌይ ወይ ካብቲ ጫፍ ናይቲ ስሊፕ ሮድ እዚኣ ቀጠልያ ኣብ መእተውን መውፅእን ናይቲ ሞተርዌይ ኢና ንረኽቦ ማለት እዩ. ፃዕዳ እንድሕር ዳይልና እቲ ሰንተር ናይቲ ሞተርዌይ ወይ ባዕሉ ብምሉእ እቲ ሰንተር ናይቲ ሞተርዌይ ማለት እዩ ፃዕዳ. ብጫ እንድሕር ኮይኑ ከዓ ጫፍ ናይቲ ሞተርዌይ ጥቓ ሰንትራል ሪዘርቬሽን ንረኽቦ ማለት እዩ. እቲ ሪፍሌክቲቭ ስታዲስ ማለት እቲ ነጥቢ ነጥቢ ኣንፀባራቒ ሕብርታት ኣብ ሞተርዌይ ብፍላይ ብግዜ ለይቲ ኢና ንሪኦ. ብግዜ ለይቲ ክንጓዓዝ ከለና መብራህቲ ምስ ኣብርሃሉ ተን መካይን ሪፍሌክት ዝገብር ማለት እዩ የንፀባርቕ. ቀጠልያ እንተኮይኑ ኣብ መእተውን መውፅእ ናይ ሞተርዌይ፣ ቀይሕ እንድሕር ኮይኑ ኣብ ፀጋማይ ጫፍ ናይ ሞተርዌይ፣ ኣብ ፃዕዳ እንተኮይኑ ኣብ ሰንትራል ናይቲ ላይን ማለት እዩ. ኣምበር እንድሕር ኮይኑ ከዓ ቢትዊን ደ ላይንስ ኤንድ ደ ሰንትራል ሪዘርቬሽን ማለት እዩ ፀግዒ የማናይ ፀግዒ ማለት እዩ. እዚአን ከደርብሸና የብለንን. እንጂ ኣብዛ ሕቶ ኣምበር ሪፍሌክቲቭ ስታዲስ ዝብለና ኣሎ. ኣምበር ማለት እዚ ኣራንሾኒ ወይ ከዓ ብጭው ዝበለ ሕብሪ ማለት እዩ. ኣብያ ኣሎ ጫፍ ናይ ሞተርዌይ ብየማናይ ፀግዒ ኣሎ ማለት እዩ. So between the central reservation and the carriageway. The carriageway ማለት ብምሉእ እቲ ማእከላይ ፅርግያታት ማለት እዩ. እቲ ላይን ሰንትራል ሪዘርቬሽን ከዓ ናይቲ ንቅድሚት ትኸደሉን በቲ ሓደ ኣንፃር ዝኸዳሉ መካይንን ኣብ መንጎአን ሓፂን ኣሎ መፈላለዩ እሱ ማለት እዩ ሰንትራል ሪዘርቬሽን እቲ መፈላለዩ ሓፂን ማለት እዩ. How do smart motorways prevent traffic bunching ንብለና ኣሎ. ባንች ከምዚ ጥማር ወይ ፃዕቂ ማለት እዩ. እቲ ስማርት ሞተርዌይ ከመይ ገይሩ ፃዕቂ መካይን ይከላኸል ይብለና ኣሎ. ተቀያያሪ ስፒድ ስለ ዘለዎ ንኣብነት ኣብ ሞተርዌይ እንዳኸና ከለና ኣብቲ ላዕሊ 50 ወይ 60 40 ገለ ከምኡ ዝብል ፀርሓና ማለት እዩ. እንዳተቀያየረ እቲ ስፒድ ነቲ ትራፊክ ፍሎው ከም ዝገብር ገብሮ ማለት እዩ. How should you position yourself when you use the emergency telephone on a motorway? ኣብ ሞተርዌይ ኢመርጀንሲ ቴሌፎን ክንጥቀም እንከለና እንታይ ክንገብር ኣለና ወይ ኣቃውማና ከመይ ክኾን ኣለዎ ብለና ኣሎ. ነተን መካይን ናብአን ገፅና ክንጓዓዝ ኣለና ማለት እዩ. ገፅናስ ተን መካይን ኣንፃር ናይታ መካይን ክንጓዓዝ ኣለና ማለት እዩ. ክንሪአን ክንክእል ኣለና ብሓፂሩ ሕቆና ሂብናየን ክንከይድ የብልና ነታ ቴሌፎን ክንደሊ ንዓኣ ክንደሊ ኣንፃር ናይተ መካይን ክንጓዓዝ ኣለና ቅድሜና እንዳረኣናየን ማለት እዩ. So face the oncoming traffic. What restrictions apply to people who have a provisional license? Provisional license ወይ ዳ ኤል ዘላቶ ሰብ እንታይ restriction ይህልዋ ወይ እንታይ ዘይፍቀዶ ማለት እዩ. እንታይ ኢና ክንብሎ መካልኦ እንታይ ሕፅረታት እንታይ ዘይፍቀዶ ንምባል እዩ ሕቶ ማለት እዩ. ሰብ 3 ዓመት ዝነበሮ ሰብ
انت زي بلهم كزوري يقولون يوم ساعات هون تمنسا they can drive unaccompanied أنا unaccompanied مالت سب زي بلهم مالتي بينهم كزوري يقولون يوم. when should you use the left hand line of motorway تسقاميتي hand line نايتي motorway ما عسكن تقامل علينا يبلنا له دي تسقاميتي line ناي motorway مالت hard shoulder مالت هيكونن hard shoulder يسوع تسقاميتي line مالت زيادة تخيلات تخيد زيادة تخيلات تخيد line زيادة تسقاميتي line مالت so كابتن سلسته كابزيان زيادة تسقاميتي line نتقام مالتي كل جزء abnormal جزء مالتي እቲ hard shoulder ግን እዚ ኮይኑ ፀግዒ እቲ ራብዓይ ላይን ኮይኑ መኪና ከተሲራትካ ጥራይካ ተጥቀመሉ so when the road ahead is clear እቲ ፅርግያ ብምሉእ ናፃ እንድሕር ኮይኑ ኩሉ ግዜ ፀጋመይቲ ላይና ናትና ማለት እዩ why is it particularly important to check your vehicle before making a long motorway journey motorway ነዊሕ ቅድሚ ምጓዓዝናስ ንምንታይ ኢና ቼክ ንገብራ ዘለና መኪና ናብለና ኣሎ ኣብ motorway high speed 70 miles per hour ነዊሕ እንድሕር ትጓዓዝ ዘለኻ ክትስበር ዘለዋ ተኽእሎታት ኣዝዩ ልዑል እዩ so ካፈሎሙ ፅቡቅ ጌርና ቼክ ጌርና ክንብገስ ኣለና ኣብ ቀረባ ተፀኒሓ ስበረና ትኽእለ continuous high speed increases the risk of your vehicle breaking down what should you do if you're driving on a motorway and you miss the exit that you want to take زحج ኣብ motorway እተያ ክንወፀላ ዝግባአና exit መውፂት እንድሕር ስሒትናያ እንድሕር ሓሊፍናያ እንታይ ክንገብር ኣለና ይብለና እዚኣ ብጣዕሚ ሓደገኛ እንድሕር ስሒትናያ ክንከይድ ጥራይ ዘለና ነታ ካልአይቲ መውፂት ኣገሽግሽ እንድሕር ኢልና ነብስናን ካልኦትን ኣብ ሓደጋ ነእቱ ኣለና ማለት እዩ so carry on to the next exit ናብታ ካልአይቲ exit ክንቅፅል ኣለና you're traveling along a motorway ኣብ motorway ንጓዓዝ ኣለና when are you allowed to overtake on the left ብፀጋም ማዕሲና ክንሓልፍ ንኽእል መካይን ማዕሲና ብፀጋም ክንሓልፈን ንኽእል ብለና ኣሎ ኣብ ኖርማል ግዜ ብፀጋማይ ላይን ክንሓልፈን የብልናን ሓደገኛ እዩ ማዓስ ዳ ክንሓልፈን ንኽእል እንድሕር ብየማናይ ላይን ዘለዋ ትራፊክ ብጣዕሚ ፅዓቕ ኣሎ ቀስ ኢለን እንድሕር ጓዓዝ ኣለዋ ካባና ንላዕሊ ማለት እዩ ንሕና ኸ ብፀጋማይ ቀስ እናበልና እንድሕር ንኸይድ ኣለና ክንሓልፈን ንኽእል ኢና ማለት እዩ when in queues and traffic to your right is moving more slowly than you what should you do when you're approaching roadworks on a motorway roadwork ሰራሕተኛታት ፅርግያ እዚኦም ናይ ፅርግያ ዝሰርሑ እንድሕር ኣብ ቅድሜና ኣለዉ ወይ roadworks እንድሕር ኣሎ ኣብ motorway እንድሕር ንሕና ከዓ ነቐርቦ ኣለና እንታይ ክንገብር ኣለና ይብለና ኣሎ መብዛሕትኡ ግዜ ስፒድ ሊሚት ይቀያይሩ እዮም እትዮም roadworks so obey the speed limit obey ማለት ተማእዘዞ ወይ ፎሎ ግበሮ ተኸተሎ ስፒድ ሊሚት ብሓፂሩስ ክንምእዘዞ ኣለና what should you do immediately after joining a motorway ኣብ motorway ፅምብር ምስ በልና እንታይ ክንገብር ኣለና በቐጥታ ብለና ኣሎ ኣብ ፀጋማይ ላይን ክንፀንሕ ኣለና ፀጋማይ ላይን ማለት እቲ hard shoulder ኣይኮነን hard shoulder ይፅዋዕ ፀጋማይ ላይን ግን ካብተን ሰለስተ እታ ፀጋመይቲ ላይን ማለት እዩ እስያ ላይን ናትና እንተዳ ኦቨርቴክ ክንገብር ከይና በቲ ማእከላይ ክንሓልፈን ንኽእል ኢና በታሓት ገለ ንሓልፍ ካብኡ እኒአው ፋስት ክንከይድ ተደሊና ወይ ክንሓልፈን ተደሊና የማናይ ክንጥቀም ንኽእል ኢና ምስ ሓለፍናይ ግን ከዓ ናብ ፀጋማይ ንምለስ you are on a smart motorway ab smart motorway ኣለና what does it mean when red cross is displayed above the hard shoulder ኣብቲ hard shoulder እንድሕር እዚኣ ቀያሕ ክሮስ እንድሕር ኣላ ይብለና ኣሎ እንታይ ማለት እዩ ሕጂ ኣብቲ hard shoulder እዚኣ ቀያሕ ክሮስ እንድሕር ኢናያ በኣ ክንጓዓዝ የብልናን ማለት እዩ you shouldn't travel in this line
You are on a motorway that isn't subject to smart motorway regulations. بموتورway نخيل علينا ግን smart motorway አይኮነን. What should you do? When should you use the hard shoulder? hard shoulder ማዕሲና ክንጥቀመሉ ንኽእል ኣብ ኢመርጀንሲ ጥራይ መኪና እናተተሰራ ገለገለ ወይ ብኮቱ ኮይንና ድዩ ዝኾነ ፀገም ኢና ኣብ ኢመርጀንሲ ጥራይ ኢና ንጥቀመሉ። What would you expect to find at a contraflow system on a motorway? ኣብ contraflow system ኣብ motorway እንታይ ኢና ክንፅበ ንኽእል ይብለና ኣሎ። ከምዚ ንኣብነት ነቲ ፅርግያ motorway መቂሎም ነተን ካልኦት መካይን ኣንጻር ክጓዓዛ የፍቅዱለን ገለ ኣብዚ እንታይ ኢና ክንፅበ ንኽእል እቲ ስፒድ የትሕትዎ 50 ማይልስ ፐር ኣወር ገብርዎ ንኣብነት እንታይ ኢና ክንፅበ ንኽእል ዝተሓተ ስፒድ ሊሚት 70 ዝነበረ 50 ገብርዎ ገለ ማለት እዩ። The answer is gonna be lower speed limits. Your vehicle breaks down on a motorway and you manage to stop on the hard shoulder. መኪናና ኣብ motorway ተሰራትና ኣብ hard shoulder ከዓ ደው ከነብላ ኽኢልና ኣለና ንበል። What should you do if you use your mobile phone to call for help? ድሕር ሞባይል ጌርና ደው ኢልና ሓገዝ ክንሓትት ኣብ ቴሌፎን ኣላ ኣብ motorway ናይ ኢመርጀንሲ ብኣ ጌርና ክንሓትት እዩ ዝበለፀ ብቐጥታ ኣበይ ከም ዘላ ሎኬሽና ስለዝፈልጥዋ ብቐጥታ ክመፁና ክእሉ እዮም። ብቴሌፎንና እንድሕር ሓገዝ ሓቲትና ግን ኣበይ ከም ዘለና ክንሕብሮም እንድሕር ደኣ ኮይና ናብታ ዝቐረበት ናባና ዝቐረበት ማርከር ፖስት ከድና እዚኣ እታ ማርከር ፖስት ንሕብሮም እቲ ሎኬሽን ኣብኡ ሪኢና ንሕብሮም ማለት እዩ። ሰብ ቀልጢፎም ከዓ ክረኽቡና ክእሉ። መልሳ እንታይ ክትከውን check your location from the nearest marker post beside the hard shoulder. ነቲያ ቁፅሪ ናይታ ማርከር ፖስት ንዓዓ ኢና ንነግሮም ኣበይ ከም ዘላ ስለዝፈልጡ ቀልጢፎም ክመፁና ክእሉ። What should you do when going through a contraflow system on a motorway? ኣብ ከምዚ ንድሕር ንጓዓዝ ዘለና contraflow system እቲ ፅርግያ ዝተመቃቐለ ዝተጣበየ ገለገለ ክኾን ኣሎ ማክሲማም 30 ማይልስ ፐር ኣወር ኮይና ኣሎ ብዝናብነት ኣብ ታቤላ እንታይ ክንገብር ኣለና? ካብታ መኪና ቅድሜና ዘላ ፅቡቕ ዲስታንስ ክህልወና ክእል ኣለዎ ማለት ቁርብ ርሕቅ ኢልና ዲስታንስ ናሓሊና ክንከይድ ኣለና ማለት እዩ።